ደኒ ሕጂ ሃሩር መፂኡ ኣሎ። ደገ ብዙሕ ክትወጡ ኢኹም። ምስ ደቅኹም ድዩ? ምስ ትፈትዋ ጓል ድያ? ምስ ትፈትዎ ወዲ ዲኹም? ክትወጡ ኢኹም፣ ሻሂ ክትሰትዩ ኢኹም፣ ጅላቶ ክትበልዑ ኢኹም፣ ፒዛ ክትጋብዙ ኢኹም። ምሽ? ግን ሳንስክሪን ከይትርስዕዋ። ሳንስክሪን እዚአን ከይትርስዕዎም። ስለምንታይ? ካንሰር ከይሕዘኩም። ኦኬ? ካንሰር፣ melanoma. Melanoma is a cancer. Melanoma. ጥዕምቲ ኾነትን፣ ጥዕምቲ፣ ጥዕምቲ፣ ጥዕም እያ፣ ምሽ? Melanoma. No, melanoma, skin cancer. ከምኡ ከዓ ክሕዘኩም ኣደሊነ። So please, ተገዲስኩም ሳንስክሪን ግዝኡ። Hey ሽኮራታት, welcome back to ሽኮርና ብሓቢ። ከመይ ቀኒኹም ክቡራት ተዓዘብቲ? ሓደሽቲ ክትኾንኩም እንቋዕ ብሰላም መጻእኩም ንቻነለይ። ሎማዓንቲ መደብ ብዛዕባ ቆርበት እዩ ክኸውን። ሎማዓንቲ ንሕክየሉ ብዛዕባ እንታይ ክኸውን? ኣርእስቲ ተንብብኩማ ተኾንኩም ከዓ ብዛዕባ ፕሮቴክሽን ናይ ገጽና፣ ከመይ ጌርና ንገጽና ንኻነኸሎ ብሳንስክሪን ክንዛረብ ኢና ሎማዓንቲ። So ተስፋ ይገብር ትፈትዎ ትኾኑ እዚ ቪድዮ። ከይትርስዑ ላይክ፣ ኮመንት፣ ሼር፣ ሰብስክራይብ ግበሩ። እዚኣ ቪድዮ ብትግርኛ and ብእንግሊሽ ክትከውን። ኦኬ፣ ሕጂ ብዛዕባ እንታይ ኢና ክንሕኪ? ብዛዕባ ንቆርበትና ከመይ ጌርና ፕሮቴክት ንገብሮ፣ ንኻነኸሎ፣ ከይሕማቅ ከይኸውን፣ ሕቁፍ ኣቢልና ከም ቆልዓ ንሓቅፎ ከይስበር ከይወድቅ፣ ምሽ? ንገጽና ኸ ከምኡ ኢና ክንገብሮ ዘለና። So ብዛዕባ እንታይ ኢና ክንዛረብ? ሳንስክሪን ኢና ክንዛረብ። So ሓደ ነገር ክብለኩም ደሊ፣ ብዙሓት ኣለኹም ትጽሕፉለይ፣ ቆርበትና ከምዚ ኮይኑ፣ ቆርበትና ከምዚ ኮይኑ ትብሉኒ ኢኹም። ማራ ወፂና፣ እቲ ማራና ኸ ይጥልም ኣሎ፣ ኣይቀይሕን ዘሎ፣ ከምዚ፣ ግን ኣገዳሲ ነገር እንታይ ደ? ሳንስክሪን። እንታይ ትርስዑ ኣለኹም? ሳንስክሪን ትርስዑ ኣለኹም። ኣገዳሲ number one, number one፣ ቅድሚ ዝኾነ ነገር ሳንስክሪን ክትገብሩ ከም ዘለኹም ክትፈልጡ ኣለኩም። So ሓፍትኹም ሓበን፣ yes, skin care specialist, esthetician፣ ክዛረበኩም ብዛዕባ እዚ stuff፣ ኦኬ? እዩ ከምኡ ነገራት ሕጂ ኣብዚ ንገጽና፣ ሕጂ ቀደም ቆልዓ ምስ ነበርኩ ከምኡ ጠገም ሂበኒ ነይሩ። ስለምንታይ? ደገ ምሽ ወፅእ፣ ኣብ ፀሓይ ይፃወት፣ ኣብ ደገ ምሽ ይፃወት ምስ መሓዙተይ፣ ኣብቲ ጎረቤተይ ዘለዉ፣ ኣብቲ ገዛትና ዘለዉ ቆዑት ምስኦም ይፃወት። ሙሉእ መዓልቲ ሰመር ገጼኻ እቲ ፀሓይ ይሃርሞ ኣሎ። UV rays ዝብልዎ ናይ ፀሓይ ዝወርድ ካብ ፀሓይ ንገጸይ ይሃርመለይ፣ ይሃርመለይ ነይሩ። ዳሕራይ እንታይ ኮይኑ፣ እንታይ ሪኤ ኣብ ገጸይ? ኣብዚ ጻዕዳ ነገር፣ ከምዚ ፍሕሹ ዝበለ ጻዕዳ ነገር ኣብዚ፣ ኣብዚ እንታይ፣ ኣብዚ ርእሰይ ገለ ኣብ ገጸይ ይረኣይ ነይሩ። ሕጂ ኣነ ኣብ ግዜ፣ ሽዑ ግዜ ቆልዓ እየ ነይረ፣ ብዙሕ ኣይተረድአንን። ግን ሕጂ ኣብቲ ስራሕ ዘለኽዎ፣ ምስ ናይ ሰብ ገጽ ሙሉእ መዓልቲ ኣዋዓልኩ፣ ክንሕግዝ፣ ክዕሪ ገለ፣ ሕጂ ይመጣኒ ሰባት ከምዚ ኮይኑ ገጸይ፣ or ንስኹም ትጽሕፉለይ ከምዚ ኮይኑ ኣሎ ገጸይ። ሕጂ ክብለኩም ደሊ ኣገዳሲ ነገር ሳንስክሪን ኣገዳሲ እዩ። ሰባት ማራ ዘለክን ፀሓይ ምስ ወፀኽን ፕሮቴክት ኣይገበርክንኦ እንተኾንክን ገጽክን፣ actually፣ ጽንሑ፣ ደቂ ኣንስትዮ ወዲ ተባዕትዮ ኣለኹም ማራ ዝሕዘኩም፣ ኣብ ገጽኩም ማራ ይሕዘኩም። Melasma እዮም ዝብልዎ ብእንግሊሽ። Melasma ሕጂ is a hyperpigmentation፣ hyperpigmentation ናይቲ ገጽ እዩ። ሕጂ ካልእ መዓልቲ ኸ ጽቡቅ ጌርና ክንሕኪ ኢና ብዛዕባኡ፣ because I know ብዙሓት፣ ብዙሓት ሰባት ከም ትጽሕፉለይ ብዛዕባ ማዳ። ኣነ ኸ ክብለኩም ደሊ፣ ብኡ ሓንቲ መዓልቲ ፈልየ ቪድዮ ክንዛረብ ኢና ብዛዕባኡ፣ ኦኬ? ግን ሕጂ ናይዚ ኢና ክትከውን፣ ኦኬ? So ቁሩብተይ ናይዚ ኣብቲ ናይ ማዳ ንዛረበሉ ኸ ክንዛረበሉ ኢና፣ ኦኬ? So ብዙሓት ኣለኹም ትጽሕፉለይ ማዳ ከምዚ ከምዚ ማዳ። So ማዳ፣ ዋይ፣ ድምፂ ትስምዑ ኣለኹም? ደፋር፣ ደፋር ዝኾነት ፋየር ትራክ። ትሕለፍ ሞ ትሕለፍ። ኦኬ፣ ሓሊፋትና። So hyperpigmentation ሕጂ ከም melasma፣ ማዳ። ሕጂ ደገ ምስ ወፀኽን፣ ደገ ምስ ወፀኹም ፕሮቴክሽን ናይ ገጽኩም ኣይገበርኩም እንተኾንኩም እንታይ ጸገም ይህበኩም? ቆርበትና ምስ ወፀና ደገ፣ ቆርበትና ሙሉእ ነብስና፣ ናይ ገጽና፣ ናይ ኩሉ ይጥልም እዩ፣ ምሽ? ሕጂ እንታይ ይኸውን ኣሎ? እቲ ማዳኻ ምስቲ ገጽና፣ እቲ ኖርማል ዝኾነ ገጽና ደይ ማዳ ደይበሉኻ እንታይ ይኸውን ኣሎ? እሱኻ ይጥልም ኣሎ። እሱ ደገደደ ክጥልም እዩ። ስለምንታይ? ኦልሬዲ ጠሊም እዩ። ሕጂ ፕሮቴክት ተገይርኩሞ ገጽኩም ካብ ፀሓይ UV rays፣ እቲ ማዳኹም ኣይጥልምን እዩ። ኦኬ? ካልእ ከምዚ ተውሳስ ዲኹም ትብልዎ፣ እቲ ጻዕዳ ነገራት ዝወፅእ ኣብ ገጽካ ፍሕሹ ዝበለ ነገራት እሱ ኣይወፅን እዩ። ሕጂ እቲ ፍሕሹ ዝበለ ቦታ ኣብዚኣ ክስእል እሞ ክዝርግሐልኩም እዚኣ ብዛዕባ እዚኣ ኢና ንዛረብ ዘለና። ሕጂ እዚ over exposure of sun, over exposure meaning ዝበዝሐ ቁርብ ናይ ፀሓይ ዝሃረመና ዝበዝሐ ፀሓይ ምስ ሃረሞ፣ ምስ ሃረሞ፣ ምስ ሃረሞ፣ ምስ በዝሐ፣ እቲ UV rays exposure ምስ በዝሐ ምስ በዝሐ እንታይ ይኸውን ኣሎ? ከምኡ ነገራት ክህበና እዩ። ኣብዚ ምዕጉርትና፣ ኣብ ግንባርና ድዩ ኣብ ካልእ ቦታታት ኣብ ነብስና ክንሪኦ ኢና። እዚ ተወሳስኹም ትወስኹም እቲ ፃዕዳ ፍሕሹ ዝበለ ቦታ ምሽ ኣብ ገፅኩም ገለ ምሽ ትረኽቡ ኣለኹም። ሕጂ እሱ ሕጂ ብ over exposure ዝበዝሐ ናይ ፀሓይ እዩ ከምኡ ዝጋጥም። So ንዑ ክትሕግዙ ከመይ ጌርኩም ኢኹም ንገፅኩም ትሕውዮ? ንደገ ምስ ወፀኹም ቅድሚ መውፃእኹም ንደገ sunscreen ትገብሩ። Okay፣ ኣነ ሕጂ sunscreen ኣብ ኑከ እየ ዝገብር። Sunscreen ከዓ ክገብር ተኮይነ 15 ደቂቅ፣ okay፣ 15 minutes እዚኣ ክፅሕፈልኩም እየ። 15 minutes ቅድሚ መውፃእየ ንደገ ዝገብረሉ protection ዝገብረሉ ንገፀይ። So ንስኹም ቅድሚ መውፃእኹም 15 ደቂቅ ቅድሚ መውፃእኹም ክትገብርሉ ኣለኩም ኣብ ገፅኩም። Okay፣ so ኣብኣ ኣገዳሲ እያ። Okay፣ ስለምንታይ ኣገዳሲ ካብ ዝብለኩም ዘለኹ? ሕራይ ተወሳሲ ወፅ ኣሎ፣ ሕራይ ማዳኹም ይፅልም ኣሎ ምሽ፣ ግን ዝገደነ ነገር melanoma እዩ። Okay፣ melanoma ከዓ ካንሰር ናይ ቆርበት እዩ። Okay፣ so ይረከብ እዩ ከምዚ ንእሽተይ ነገር ትቆስል ኣብ ነብስኻ። ሕጂ even ኣብ ነብሰይ ሕጂ ምስ ወፀኹ ኣነ ገፀይ ሕጂ እንታይ ሽሙ ገለ ኣለኹ፣ ነዊሕ ኢድ ክዳን ገለ ኣለኹ ምሽ፣ ግን እዚ ክሳደይ፣ እዚ ቸስተይ እንታይ ኢኹም ትብሎ፣ ደረዐይ ዲኹም ትብሎ? ሓንቲ ርድኡኒ ኢኹም ዘለኹም። እዚ ቦታ ሕጂ እዚ ክሳደይ፣ ገፀይ፣ even ኣብ ኢደይ ይገብረ እንታይ ሽሙ sunscreen። ስለምንታይ? ፀሓይ ምስ ሃረመኒ ኣብ ደገ ሙሉእ መዓልቲ ክውዕል ተኮይነ ካብ ምናዳ ክገብር ኣለኒ፣ because ደገ ናብ ወፀኹ እቲ ፀሓይ ብዙሕ ይሃርመኒ ኣሎ። ተረዲኹም? UV rays ከዓ ምስ በዝሖ ምስ በዝሖ ምስ በዝሖ ከምቲ ናይ ገፅኩም ኣብዚኣ ፍሕሹ ዝበለ ፃዕዳ ቦታ ዝገደፈ ንገፅኩም፣ ከምኡ ከዓ ኣብ ውሽጢ ሴልስኩም ዝገብሮ ኣሎ። ሕጂ እሱ ኮ እቲ ፃዕዳ ነገር ካበይ ዝመፅእ ዘሎ? ካብ over exposure ዝበዝሐ ናይ ቆርበትና፣ ዝበዝሐ ፀሓይ ዝሃረመና ገፅና፣ እቲ cells ኣብ ገፅና ቀይርዎ እቲ ሕብሪ። Okay፣ ሕጂ ንዑ ከምኡ ይቅይሮ ተኮይኑ፣ ተበዝሑ ከምኡ protection ኣይገበርኩም ተኮይንኩም ተመሊሱ እንታይ ክኸውን? Melanoma ክኸውን እዩ። Melanoma ከዓ skin cancer ከም ዝበልኩም skin cancer እዩ፣ ናይ ገፅና ናይ ቆርበትና ካንሰር። ሕጂ ኣነ ክብለኩም ደሊ ክዝሕዋተይ ኢኹም፣ ኩላትኩም ይፈትወኩም እየ፣ ሓፍትኹም እየ፣ ፅቡቅ ነገር ክርእየልኩም እየ ደሊ። ኣለዉ ብዙሓት ከም ዝበልኩም፣ ኣለዉ ብዙሓት ሰባት ከምዚ ከም ዝግበሩ ብልኹም፣ ግን ዝኾነ ነገር መፍለጦ ናይ ቆርበት ዘይብሎም ብዙሓት ኣለዉ ኣብ ኢንስታግራም፣ ኣብ ዩቱብ፣ ሓበሻ ድየን ፀለምቲ ድዮም ፃዕዱ ድዮም ክብልኹም እዮም፣ ከምዚ ከም ዝበሉ ክብልኹም እዮም። ግን ኣነ ሓፍትኹም ኮይነ ክትባላሹ ኣይደሊነ፣ ይሕዝነኒ እዩ ከምዚ ከምዚ ተጌርኩም ገፅኩም ክትባላሹ። So ገፅኩም ፅቡቅ ክኸውን፣ you know፣ ሽኮራት ክትኮኑ እየ ዝደሊ። ሓፍትኹም ፅቡቅ ክትሪኦኩም ኣትደሊ። ስለምንታይ? ኣሕዋተይ ኢኹም። So ኣነ ክብለኩም ደሊ ብጣዕሚ ኣገዳሲ እዩ ንቆርበትኩም። ሰባት ማዳ ደለክን፣ ሰባት ማዳ ደለክን ካ እንታይ ክብለክን ደሊ? ማዳኽን ከይጥልም፣ ጠሊሙ ኣሎ፣ ከይጥልም ከይውስኽ protection ካ ትገብራሉ። ሕጂ ስኽን ቅድሚ 15 ደቂቅ ቅድሚ ምውፃእኩም ማዳ ዘለኩም ሰባት ክትገብሩ ኢኹም፣ ግን ፍርቂ መዓልትኻ ክትውስኹሉ ኢኹም እቲ sunscreen። ተረዲኹምኒ? Because again ካ ተመሊስኩም ካ again ክትወጡ ኢኹም። So ክኸይድ እዩ ቁርብተይ እቲ sunscreen እንታይ ሽሙ ክኸውን እዩ፣ decrease ክገብር እዩ። ሕጂ ትውስኹሉ ኻ ደጊምኩም ካ ትገብርሉ sunscreen። Okay፣ ግን ኣብታ ናይ ማዳ ምስ ገበርኩ ቪድዮ ፅቡቅ ገይረ ክዛረበክን እየ ብዛዕባ ማዳ። ሽዑ ብዛዕባኡ ክንዛረብ ኢና፣ ፅቡቅ ጌርና ክንሕኪ ኢና። Okay፣ ሻሂኽን ቡንክን ተቃረባ፣ ፅቡቅ ኢና ኮፍ ኣቢልና ን20 ደቂቅ ድዩ ን30 ክብለኩም ደሊ። ኣነ ዝፈትወን ሕጂ ፕሮዳክታት ናይ sunscreen ብጣዕሚ ዝፈትዎም ካምፓኒ Neutrogena እዮም። Okay፣ Neutrogena ብጣዕሚ እዚኣ ሪኢኹማ ትኾኑ ኢኹም ሓንቲ ግዜ ዘርጊሓ ነረ ቪድዮ፣ እዚኣ ኻ ይዝርግሓ ኣለኹ ብዙሕ። ብጣዕሚ እዚኦም ካምፓኒ ብጣዕሚ ዝፈትዎም፣ like Neutrogena ኣብ ዝኾነ skin care ነገራት ይፈትዎም እየ። ምናዳ ኣብ ናይ skin ኣብ ናይ ፀሓይ protection ንዖም እየ ዝኣምን ክገብር። ካልእ ኣለዉ ኻ ዝገብሮ ዝነበርኩ፣ ግን ከምዚኦም ኮኑ ንዓያን እዚኦም። I love Neutrogena፣ ብጣዕሚ እየ ትፈትዎም። So ሓደ እዚኣ Ultra Sheer Dry Touch Sunscreen፣ እዚኣ ሕጂ SPF of 70 እያ። Okay፣ እዚኣ ሕጂ SPF ልዕል ዝበለት እያ፣ 70 እዚኣ። ፅቡቅ እያ፣ especially ማዳ ዘለክን ሰባት እዚኣ ክትገብራ ፅቡቅ ይብለክን። SPF of 70 ተጌርክን ፅቡቅ ይብለክን። ግን እዚኣ ሕጂ ክልተ ግዜ ኢኽን ክትገብራ ኣብ መዓልቲ፣ ክልተ ግዜ ኢኽን ክትገብራ እዚኣ። So ንኮ ተጌርክና ቅድሚ 15 ደቂቅ ቅድሚ ምውፃእክን ደጊምኩም ከዓ ክትገብርኦ ኢኽን። ኦኬ፣ ማይ ተሃሪምክን ገጽክን ኦር ክትሕምበሳ ተኾይንክን ገለ ከምኡ ከዓ ትገብርሉ ትወስኽሉ። ሕራይ፣ እዚኣ ሕጂ ይፈትዋ እየ፣ ግን እንታይ ሽምኻ ትኸውን? ሓንቲ ነገር ዘይፈትዋ ነገር ናይ እዚኣ እንታይ እያ? ከምዚ ጻዕዳ ፍሕሽው እያ ተብለካ። ምስ ገበርኩማ ኣብ ገጽኩም ሕጂ ፍሕሽው እዩ ዝብል ገጽኩም። ይፈትዋ እየ፣ ግን እንታይ ትገብር? ኣነ ይሕውሳ እየ ምስ ካልእ። ትኻትቱኒ እንተኾይንኩም ትፈልጡ ኢኹም። ብካልእ ክሪም ገይረ ከዓ ሓዊሰ እየ ዝገብራ እዚኣ ሕጂ። እዚኣ ግን ምስ ሎሽነይ ቁርብተይ ሎሽን ይወስኸላ እየ። ኣብ ነብሰይ ክገብር ተኾይነ እዛ ቁርብተይ እዛ ገይረ ቁርብተይ ሎሽን ካብ ወሲኸ ዳውሶ እየ ብሓንሳብ። ሕጂ እዚኣ እንታይ ድዩ? ትሪኢኹሞ ጻዕዳ ነገር ኣለዋ። ትረዲኹም? ከምዚ ትሪኡ ኣለኹም ጻዕዳ ነገር ኣለዋ። ሕጂ ጸሓይ ኦር ገለ ዝኾነ ጸሓይ ነገር ተተሃሪምዎ፣ ኣብ ገጽካ ተሃሪምዎ፣ ጸሓይ ድዩ ገለ ከምዚ ፍሕሹ ደበለ፣ ከምዚ ጻዕዳ ቢሑቅ ዓይነት፣ ከምዚ ሃሳስ ቢሑቅ ዓይነት ከምኡ ይመስል ኣብዚ ገጽና። ተረዲኹምኒ? So I don't like that side that ዘይፈትዋ ነገርና እዚኣ። ነዚኣ ግን ኣነ ቁርብተይ ይውስኸሉ እየ ካልእ ሎሽን፣ ዘይቲ ዘይብሉ ሎሽን ናይ ነብሲ ድዩ ኦር ናይ ገጽ። ሕጂ ትካተቱኒ እንተኾንኩም ኣልባ ቦታኒካ ይጥቀም most of the time። So ሚክስ ይገብሮ እየ ንዕኡ ምስቲ ኦይል ፍሪ ገይረ ይጥቀመሉ እየ። ዘይቲ ዘይብሉ ሞይስቸራይዘር ኣለኒ፣ እሱ ብሓንሳብ ሚክስ ገይረ ይገብሮ እየ። ግን it's nice፣ ጽቡቅ እዩ፣ ይፈትዎ እየ። ግን እዚኣ ዳርጋ ሕጂ ኣብ ነብሰይ እየ ዝገብራ ዘለኹ፣ ግን ኣብ ገጸይ ብዙሕ ኣይገብርን እየ። እዚኣ ኸ እታ ካልኣይ ናቶም ካምፓኒ እያ፣ ግን እዚኣ ኒውትሮጂና ሃይድሮ ቡስት እያ። እዚኣ ጀል፣ ዋተር ጀል። ሕጂ እዚ እቲ ጽቡቅ ነገር ናይዚ ሞይስቸራይዝ ይገብሮ እዩ ንገጽካ። So ሞይስቸራይዘር ኣይትደልያን ኢኽን፣ ዝኾነ ክሪም ሞይስቸራይዘር ኣይትደልያን ኢኽን፣ ቢካዝ እዚ ዋተር ጀል እዩ፣ ማይ ኣለዎ። ካልእ ኸ ትሽትኡ ኸ ጥዑም እዩ፣ ጥዑም ሽታ ኣለዎ። እዚኣ ሕጂ 50 እያ። ኦኬ፣ 50 ኸ ጽቡቅ እዩ። ኦኬ፣ ትሕቲ 50 ብዙሕ ኣይፈቱን እየ። ሕጂ ኣለዉ ሰባት 30 ዝጥቀሙ፣ SPF 30 ዝጥቀሙ፣ ግን ኣነ ኣብ SPF either 50 or ላዕሊ ክኸውን እየ ዝፈቱ ኣነ። Especially because ማዳ ተለክን ገለ ልዕል ዝበለ SPF ኢኽን ትደልያ። So 50 ድዩ 60፣ 70፣ 80 ተኾይኑ ጽቡቅ። ኣሎ SPF ካ ሎሽናት ናይ ገጽ ኮይኑ ግን SPF 15 ዘለዎም፣ ግን ኣነ ብዙሕ እሱ ኣይፈትዎን እየ። I like high ዝኾነ SPF። እዚኣ ፈተያ ኣለኹ፣ ብጣዕሚ ኣለኹ። It's really good። ሽታ ኻ ጥዕምቲ እያ። ከምዚ እዩ ዝመስል። ኦኬ፣ እዩ ዝመስል ትታሽሙኣ። ሕጂ እዚኣ ኻ ልስልስቲ እያ፣ ከምዚ ማይ ማይ ዓይነት። ሓንቲ ዘይቲ ኣለዋ፣ so ክብድ ዝበለት እያ፣ ግን እዚኣ ከም ማይ ኣለዋ። ምስ ገበርኩማ ኸ ኣብ ገጽኩም ትሪኦ ኣለኹም ከምዚ ጻዕዳ ነገር ኣይትገብረልካን እያ። ጽቡቅ ገይርካ ስትይ ደብሎ እቲ ገጽካ። ግን ቁርብተ ኢኹም ከዓ ትገብርሉ እኮ፣ ቁርብተ ኢኹም ትገብርሉ። ግን I like it, it's nice። እቲ texture ተገለ ሞይስቸራይዝ ይገብረካ። So I like እዚኣ ክልቲአን። እዚኣ ሕጂ more ፈትዋ because እዚኣ ኣብ ነብሰይ ዝገብር ዘለኹ፣ ኣብ ነብሰይ ይገብራ እየ እዚኣ 70። ግን እዚኣ ሕጂ ኣብ ናይ ገጸይ ገለ፣ ኣብ ገጸይ ገለ ገብረ። Both are good። ክልቲኡ ጽቡቅ እዩ። እዚኦም ካምፓኒ ብጣዕሚ እየ ትፈትዎም። ካልእ ካምፓኒታት ኣለዉ፣ ከምዚኣ ካምፓኒ ኣለዉ፣ ካምፓኒ ኣለዉ፣ ስፕሬይ ዓይነት ከ ኣሎ። ግን ኣነ ኖ ኖ፣ ኣነ ዝፈቱ ኒውትሮጂና ዝፈቱ። Neutrogena is like my favorite። ኣብ ናይ ከምዚ ኣነ ክንደይ ዓመታት ተጠቂመሎም ናይ እዚኣ ሕጂ ናይ ክንደይ ዓመት እያ እዚኣ ሕጂ ሓዳሽ እያ። ዳርጋ ሕጂ ኣብዚ ቀረባ እዋን እዮም ዘርግሖማ እዚኣ። ግን እዚ ክንደይ ዓመታት ንዘለኣለም መልዎ፣ ንዘለኣለም እየ ተጠቂመያ እዚኣ። ኣብ ሃይ ስኩል ግዜ ምስ ጀመርኩ ኣይፈነኹን። ብጣዕሚ እየ ትፈትዎም ናቶም ስኪን፣ ናይ ሎሽናት፣ ናይ ሰንስክሪን ብጣዕሚ እየ ትፈትዎ። ናይ ኒውትሮጂና ብጣዕሚ ጽቡቅ ኣለዎም። ካ ናይ ሰንሲቲቭ ስኪን ኣለዉ ካ ሰባት ዚንክ ዝብልዎ፣ ዚንክ ንቆርበቶም ዚንክ ኣለርጂክ ዘለዎም ዚንክ። ሕጂ ኣነ ክብለኩም ደሊ ከይድኩም ዳክተራት ከይድኩም ተፈተኑ እሞ ኣለርጂክ ኣለኩም ዚንክ ተብልዎ ዚንክ ኣሎ። ሕጂ most of the time ዚንክ እዮም ዝገብርሉ ኣብ ዝኾነ ሰንስክሪን። ሕጂ ዚንክ ዘይብሉ ተገዚእኹም ጽቡቅ ይብለኩም። ኩሉ ኮነን ግን ኣብቲ ድሕሪ ትሪእዎ ኢኹም ዚንክ ዘለዎ የብሉን። ኣለዉ ሰባት እንታይ ሽሙ ዚንክ ኣለርጂክ ዘለዎም። So ዚንክ ኣለርጂክ ተኮይንኩም ካልእ like sensitive skin ገለ ኣለዎም። Okay, so ከምኡ ከዓ ትገብሩ ኢኹም፣ ትሪእዎ ኢኹም። ናይ sensitive skin ኣለዎ hypoallergenic። Okay, hypoallergenic ዝብል ሰንስክሪን ትገዝኡ ኻ። ናይ ኒውትሮጂና ኻ ከምኡ ኣለዎም ናይ hypoallergenic። Okay, ለኩም ደሊ ኣገዳሲ ነገር ኩሉ ግዜ ሰንስክሪን ምስ ገበርና ንገጽና፣ ንክሳድና፣ ነቲ ቦታታት ክፍት በለ ኢና ንገብር። ግን እንታይ ንርስዕ ኣለና? ንእዝንና። Okay, so ንእዝንኹም ኳ ከይትርስዕዎ ክትገብሩሉ ኣለኩም because እዝና ብዙሕ ፀሓይ ይሃርሞ እዩ፣ ግን ንርስዖ ኢና፣ ካብ ፕሮቴክሽን ኣይንገብረሉን ኢና። So እንታይ ይኸውን ኣሎ? The first signs of melanoma to melanoma cancer to skin cancer፣ ናይ ቆርበት ካንሰር ኣብ እዝንና ይመፀና ኣሎ። Okay, so እንታይ ትገብሩ ኣለኩም? ዝኾነ ግዜ ክትገብሩ ትኾንኩም ሳንስክሪን፣ ሕጂ ምስ ገበርኩ ሳንስክሪን ኣነ ሕጂ ኣብ ገጽና ምስ ለኸናዮ ካብ ግንባርና ጀሚርና ታሕቲ ዳወረድና ኸ ንክሳድና ገለ ምሽ ንገብር። ድሕሪኡ ኸ ኣብ እዝንኹም ካ ከይትርስዕዎ፣ ኣብ እዝንኹም ካ ከምዚኣ ጌርኩም ክትለኽዋ ኢኹም። ካብ ግንባርኩም ጀሚርኩም ዳወረድኩም በዚኣ ኢልኩም ንምሉእ እዝንኹም ለኺኹም እቲ ድሕሪት ዘሎ ክሳድኩም ካ ጌርኩም። Okay, so yeah, ኣገዳሲ ነገር ክብለኩም ደሊ ብዛዕባ ናይ ቆርበት ሕጂ፣ ፀሓይ ተሎ፣ ማይ ተሎ፣ or ደበና ተሎ ኩሉ ግዜ ሳንስክሪን ክትገብሩ ኣለኩም። Okay, ንገጽኩም ብዝኾነ ቦታ ክፉት ተሎ ክትገብሩ ኣለኩም። እዝንኹም ካ ከይትርስዕዋ እታ እዝንኹም። Okay, ከይትርስዕዋ ክሳ ክብለኩም ደሊ። Okay, ከይትርስዕዋ። Okay, ኣነ ሕጂ ይርስዓ እዝኒ ንእሽተይ እያ፣ ግን ኢቨን ኣዛ እንተኾንኩም ኣዛ ብዙሕ ገጅፍ እዝኒ ዘለኩም ግበሩ። Okay, ከይትርስዕዋ እዚኣ፣ ከይትርስዕዋ፣ because ፀገማት ናይ ዝኾነ ቆርበት ነገራት ከይመፀኩም፣ ካንሰር ሜላኖማ ከይመፀኩም፣ ካልእ ኻ ከምቲ ዝበልኩኹም ናይ ገጽኩም ከምዚ እንታይ ከም ትብሎ ተውሳስ፣ ፍሕሹ ዝበለ ፃዕዳ ፃዕዳ ነገራት ከይመፀኩም ኣብ ገጽኩም፣ ካልእ ኮንዲሽንስ ናይ ቆርበት ካ ኣሎ ዝመፅእ ብዛዕባ UV rays damage ዝገብረካ፣ UV rays ካ ናይቲ ፀሓይ ሬይስ ከይባላሸልኩም ንገጽኩም። ካልእ ኻ UV rays እቲ ናይ ፀሓይ ንገጽካ የንቅፀልካ እዩ። ተረዲኹምኒ? ገጽካ ቀልጢፉ እዩ ዝነቅፅ፣ ንቁፅ ዝኸውን ገጽካ ድርቕ ይብል እቲ ገጽካ። ካልእ ኻ ቀልጢፍኩም ካ ትኣርጉ ኢኹም። ሰባት ብዙሕ ፀሓይ ደሃርሞ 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 ሳንስክሪን ፕሮቴክሽን ዘይገብሩ ተኮይኖም ቀልጢፎም እዮም ካ ዝኣርጉ። Okay, so ኣገዳሲ ነገር ከይትርስዑ። ጸለምቲ ዲኹም፣ ቀይሕቲ ዲኹም፣ ካድረዋይታይ ዲኹም፣ ብራውን ዲኹም፣ ቻክሌት ዲኹም፣ ንኩሉ ሰብ፣ ንደቅኹም፣ ንዓኹም፣ ንኣዴታትኩም፣ ኣቦታትኩም፣ ብሓጎ ኩላትኩም ኣዴታት ግብራ ካስኹም ካ ኩሉ ሰብ ኣገዳሲ እዩ ሳንስክሪን ክገብር። Okay, so እዚኣ ኣሕዋተይ ኣይትርስዕዋ። So ኣገዳሲ እዩ። ሕጂ ብዛዕባኡ ምሽ ደክማ ኣለኹ እዚአን ድፈትወን እዚአንን እዚአንን ካ ግዝእዋን ዘለኩም because ብጣዕሚ ፅቡቃት እየን። ካልእ ካብ ዋጋኻ ደሓን እየን፣ ብዙሕ ክቡራት ኣይኮኑን። I mean ሕሱራት ሕሱራት ካ ኣይኮኑን፣ ግን ንገጽኩም ፕሮቴክት ዝገብርዎ ኳሊቲ ኢኹም ትደልዩ። Okay, so እዚአን ብጣዕሚ ይፈትወን እየ። ካልእ ክብለኩም ደሊ ብጣዕሚ ኣገዳሲ እዩ። So ምሉእ ነፍስኹም ዝረኣይ ነገር በጃኹም ቆርበትኩም ዳሕራይ ሜላኖማ ከይመፀኩም። ሜላኖማ ሕጂ ካንሰር ናይ ቆርበት እዩ። ካንሰር ከይሕዘኩም ኣሕዋተይ። Okay, ኣገዳሲ እዩ። ቴክ ኬር ግበሩ ንገጽኩም። Also ኻ ኣነስቲ ንደቅኽን ደገ ክወጡ ተኮይኖም እቶም ደቅኹም ክፃወቱ ተኮይኖም ሳንስክሪን ግበሩሎም። Okay, ናይ ቆልዑት ኣሎ ሳንስክሪን ከምዚ። Okay, ኢቨን ስፕሬይ ዓይነት ኣሎ ሳንስክሪን፣ ግን ነቶም ደቅኹም ካ ግበሩሎም። Okay, ሕጂ ኣብ ኤርትራ ሕጂ ምስ ከርኩ ብዙሓት ቆልዑት ታሽሙ ወጦም ኣለዉ ገጾም። እቲ ከም ዝበልኩኹም እዚ ፃዕዳ ነገር ኣብ ገጾም ከምዚ ተውሳሲ ከም ትብልዎ ንስኹም ግን ኦም ተመሊሱ እንታይ እዩ ዝኸውን? እቲ ሰልስ ናይ ገጾም ይባላሾ ኣሎ። ተመሊሱ ዳሕራይ like ምስ በዝሐ እኮ ዳሕራይ እኮ ቆልዑትካ ሜላኖማ ክሕዞም እዩ። ተረዲኹምኒ? So ካንሰር ከይሕዘኩም ፕሊዝ። ከምዚ ኢኻ ትመስል እቲ ካንሰራት ከምዚ ገይሩ እዩ ዝጅምረካ። So ኣገዳሲ ተጠንቀቁ፣ ፕሮቴክት ግበርዎ ገጽኩም። Okay, ሳንስክሪን ግበሩ። Okay, እዚኣ እንታይ 15 ቅርሺ ዳ 13 ቅርሺ ዳ ብዳለር ግዝእዋ። ምንታይ ድሓይሽ? ጥዕናኹም፣ ጥዕናኹም ይትሓይሽ። ሰዲኮ ዋጋ የብሉን፣ ጥዕና እዩ ዘለዎ ዋጋ። Okay, so yeah, so ዝኾነ ሕቶታት ኣለኩም በጃኹም ኣሕዋተይ ፀሓፉለይ። Okay, ንኩላትኩም ኣይክእልን ቀጢፈ ክምልሰልኩም፣ ግን ምስ ረኸብኩ ግዜ ክምልሰልኩም እየ። Okay, ኣብ ኢንስታግራም ብዙሕ ዘለኹ ግዜታት፣ ግን ፌስቡክ ኣለኒ እዩ። ሓደ ሓደ ግዜ ካ ስሕት ኢለ ካ ይኣትው እየ ኣብ ፌስቡክ እየ፣ ግን ኣብ ኢንስታግራም ኩሉ ግዜ ላይቭ እየ። So ኣብኡ ትኸይድኩም ተፅሒፍኩምለይ ምስ ረኸብኩ ግዜ or ቮይስ መሴጅ ተገይርኩምለይ ፅሕፈልኩም እየ or ሰሚዐ ክመልሰልኩም እየ። Actually ቮይስ መሴጅ ንዓይ ዝሕሸኒ ካብ ፅሒፍኩም ትዛረቡኒ፣ because ኣለኹም ትግርኛ ትፅሕፉ ኣይርድእኒ እዩ ሓደ ሓደ ግዜ ትግርኛ ትፅሕፍዎ። So ቮይስ መሴጅ ኣታ ዝበለፀት ትብለኩም፣ ዝበለፀት በለፀት በለፀት ቮይስ መሴጅ ኣታ ዝበለፀት። Okay, so anyways ኣብዚ ቀረባ እዋን ክንራኸብ ኢና ሽኮራታት። ሕጂ መደበይ ተዛዚሙ ኣሎ። ተስፋ ይገብር ፈትኹሞ ትኾኑ። ከይትርስዑ ላይክ፣ ኮሜንት፣ ሼር፣ ሼር ኻ ሼር ኣይትሕመቁ። ስለምንታይ? እዞም ኣሕዋትና ኩሎም ዘለዉ ክፈልጡ ኣለዎ ብዛዕባ ሳንስክሪን። Okay, ንሓገዞም፣ ንኩላትና ንሓጋገዝ። Okay, so ሼር ግበሩ፣ ኮመንት ግበሩ ዘለኩም ዝኾነ ሕቶታት። ዝቀረባ እዋን ክንራኸብ ኢና። ሰሰናይ ንኩላትኩም። ቻው ሽኮራታት።